ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቮልታ ስጳኛ ቀዳም 6 መስከረም መበል 14 መድረኹ ቀጺሉ ኣብ ዝወዓለሉ ስጳኛዊ ማርክ ሶለር ቀዳማይ ኮይኑ ሕንጻጽ ረጊጹ። ኣብዛ መድረኽ ተቐዳደምቲ 135.9 ኪሎ ሜትር ዝርሕቀታ ውድድር እዮም ኣካይዶም። ኣጥቂዑ ዝኸደ ስጳኛዊ ማርክ ሶለር ድማ ንውድድሩ ብ3 ሰዓትን 48 ደቂቕን 22 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ብ39 ካልኢታት ድሒሮም ዴንማርካዊ ዮናስ ቪንጌጋርድ ካልኣይ፣ ኣባል ዩኤኢ ጃኦ ኣልሜዳ ድማ ሳልሳይ ተርታ ሒዞም። ኣባል ሊድል ትሬክ ኤርትራዊ ኦሎምፒካዊ ኣማኑኤል ገብረ እግዚኣብሄር ብ30 ደቂቕን 59 ካልኢትን ድሒሩ መበል 126 ተርታ ሒዙ ሕንጻጽ ረጊጹ። ዓስራይ ናይ ፕሮፌሽናል ዓወቱ ዝተጎናጸፈ ማርክ ሶለር ኣብ ቮልታ ስጳኛ ብድምር ኣርባዕተ ናይ መድረኽ ዓወታት ኣመዝጊቡ ኣሎ። እዚ ተቐዳዳማይ ኣቐዲሙ ኣብ 2020፣ 2022 ከምኡውን ኣብ 2024 ኣብ ቮልታ ስጳኛ ናይ መድረኽ ዓወት ኣመዝጊቡ ምንባሩ ሰነዳቱ ይሕብሩ። ኣብ ቮልታ ስጳኛ ዓብላሊት ጋንታ ኮይና ቀሪባ ዘላ ዩናይትድ ኣራብያን ኤሚሬትስ ኣብዚ ናይ ሎሚ ዓመት ውድድር ሻውዓይ ናይ መድረኽ ዓወት ከተመዝግብ እንከላ፣ ብድምር ድማ መበል 26 ናይ መድረኽ ዓወታ ኣብ ቮልታ ስጳኛ ሰኒዳ። በዚ መሰረት ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ብ53 ሰዓትን 19 ደቂቕን 49 ካልኢትን መሪሕነት ቮልታ ዓቂቡ። ጃኦ ኣልሜዳ ብ48 ካልኢት ድሒሩ ካልኣይ፣ ብሪጣንያዊ ቶማስ ፒድኮክ ብ2 ደቂቕን 38 ካልኢትን ድሒሩ ሳልሳይ ተርታ ሒዙ። ኣማኑኤል ገብረ እግዚኣብሄር ብ2 ሰዓትን 49 ደቂቕን 35 ካልኢትን ድሒሩ መበል 127 ተርታ ተሰሪዑ ኣሎ። ብነጥቢ ዴንማርካዊ ኣባል ትሬክ ማድስ ፔደርሰን ብ192 ነጥቢ መሪሕነቱ ዓቂቡ። ኣባል ቲም ቪዝማ ዮናስ ቪንጌጋርድ ብ139 ነጥቢ ካልኣይ፣ ብሪጣንያዊ ኣባል እስራኤል ፕሪምየር ቴክ ኢታን ቬርኖን ድማ ብ111 ነጥቢ ሳልሳይ ተርታ ሒዙ ኣሎ። ኣባል ዩኤኢ ኣውስትራልያዊ ጀይ ቫይን ብ46 ነጥቢ መሪሕነት ኣንበሳ ዓቐብ ዓቂቡ። ዮናስ ቪንጌጋርድ ብ39 ነጥቢ ይስዕቦ። ፖርቹጋላዊ ጃኦ ኣልሜዳ ብ29 ነጥቢ ናብ ሳልሳይ ተርታ ደይቡ። ኢጣልያዊ ጁልዮ ፔሊዛሪ ንማቲው ሪቺቴሎን ጁኒየር ሌሰረፍን ኣኸቲሉ መሪሕነት ብሉጽ መንእሰይ ዓቂቡ። ብጋንታ ዩናይትድ ኣራብያን ኤሚሬትስ ንቲም ቪዝማ ብ8 ደቃይቕ በሊጻ ቀዳመይቲ ኮይና ትቕጽል ኣላ። ቮልታ ስጳኛ ሰንበት 7 መስከረም መበል 15 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 167.8 ኪሎ ሜትር ዝርሕቀታ ውድድር ከካይዱ እዮም። ሓለቓ ጋንታ ማንቸስተር ዩናይትድ ብሩኖ ፈርናንደስ ዝመጽእ ዓመት ንክለባት ስዑድ ዓረብ ማዕጾኡ ክፉት ክገብረለን ምዃኑ ቶክ ስፖርት ኣጋዊሓ። ብሩኖ ኣብ ክራማት ናይዚ ዓመት ካብ ሰለስተ ክለባት ስዑድ ዓረብ ዘወናውን ጠለባት ቀሪቡሉ እኳ እንተነበረ፣ ንማንቸስተር ዩናይትድ ዘለዎ ተኣማንነት ብምቕዳም ንሕቶታተን ነጺግዎ እዩ። ናይ ኣል ኢትሓድ ሕቶ ኣቐዲሙ ውድቀት ዝገበረ ብሩኖ፣ ድሒራ ኣል ሂላል ኣብ ዋንጫ ክለባት ዓለም ከርክበላ ሕቶ ኣቕሪባ። ነዚ እውን ኣይተቐበሎን። ድሒራ ኣል ነስር ብድፍኢት ሮናልዶ ሕቶ ኣልኢኻ። ብሩኖ ፈርናንደዝ ምስ ስድራ ቤቱ መኺሩ ድማ ኣብ ማንቸስተር ዩናይትድ ክጸንሕ ወሲኑ። ኣብ ጎኒ ክጻወት ንዝሓተተ ሮናልዶ እውን ብቐረባ ረኺቡ ድሌታቱ ሓቢርዎ። ብሩኖ ፈርናንደዝ ቅድሚ ዋንጫ ዓለም 2026 ካብ ማንቸስተር ዩናይትድ ክወጸሉ ዘይደለየሉ ምኽንያት ድማ ኣብ ዋንጫ ክለባት ዓለም ተወዳዳርን ብሉጽ ብቕዓትን ሒዙ ንምቕራብ ምዃኑ ብቐረባ ዝፈልጥዎ ይገልጹ። ማንቸስተር ዩናይትድ ዝመጽእ ዓመት ንካርሎስ ባሌባ ንምፍራም ኣብ እትጅምሮ መስርሕ ዕውትቲ ኮይና ክትወጽእ ንብሩኖ ግዳይ ክትገብሮ ከም እትኽእል እያ ቶክ ስፖርት ገሊጻ። ቱርካዊት ክለብ ትራብዞን ስፖርት ንኣንድሬ ኦናና ካብ ማንቸስተር ዩናይትድ ብልቓሕ ንምውሳድ ብክለብ ደረጃ ኣብ ስምምዕ ከም ዝበጽሓ ፋብሪዚዮ ሮማኖ ሓቢሩ። እዚ ካሜሩናዊ ኣብ ዝሓለፉ መዓልታት ናብቲ መስርሕ ምስግጋሩ ተጻወትቲ ዘይተዓጽወሉ ዘሎ ሊግ ቱርኪ ከምርሕ ከም ዝኽእል ክግለጽ እኳ እንተጸንሐ፣ ብልክዕ ናብ ኣየነይቲ ጋንታ ከምርሕ ከም ዝኽእል ግን ንጹር ኣይጸንሐን። ካብ ናይ ሊግ ስዑድ ዓረብ ናብ ሊግ ቱርኪ ከም ዘቐድም ዝንገረሉ ኦናና ዛጊት ንሕቶ ትራብዞን ስፖርት እዚ ዝበሃል ምላሽ ኣይሃበሉን። መስኮት ምስግጋር ሊግ ቱርኪ 12 መስከረም ዝዕጾ ብምዃኑ፣ ኦናና መጻኢኡ ዝውስነሉ ናይ ሓደ ሰሙን ግዜ ኣለዎ። እስጳኛዊ ናይ ቅድም ተጻዋታይ ሊቨርፑልን ባርሴሎናን ዝነበረ ቲያጎ ኣልካንተራ ከም ኣባል ምስልጣን ሃንስ ፍሊክ ኣብ ባርሴሎና ብምዃን ናብታ እስጳኛዊት ጋንታ ክምለስ ከም ዝወድአ ሮማኖ ሓቢሩ። መደባት መሰረት ተወጢኖሞ ዘለዉ ምስ ዝኸዱ ድማ ኣልካንተራ ካብ ዝመጽእ ሰሙን ኣትሒዙ ኣባል ስታፍ ምስልጣን ሃንስ ፍሊክ ክኸውን እዩ። ቲያጎ ኣልካንተራ ካብ ባርሴሎና ወጺኡ ናብ ሙኒክ ኣብ ዘምርሓሉ ምስ ሃንስ ፍሊክ ጥቡቕ ምሕዝነት ከም ዝነበሮን ብሓባር ከም ዝሰርሑን ዝዝከር ኮይኑ፣ ኣብ 2020 ድማ ብሓባር ጽዋእ ሻምፒዮንስ ሊግ ኤውሮጳ ከም ዘልዓሉን ይዝከር። ኣልካንተራ ዝሓለፈ ዓመት ንኣስታት ሓደ ወርሒ ዝኸውን ሃንስ ፍሊክ ንህይወት ባርሴሎና ንኽላመድ ኣብ ጎኑ ኮይኑ ሓጊዝዎ ከም ዝነበረን፣ ሃንስ ፍሊክ ንምሕደራ ባርሴሎና ቀልጢፉ ተላሚዱ ዕዉት ጋንታ ክሃንጽን ድማ ግደ ኣልካንተራ ዕዙዝ ከም ዝነበረ ምንጭታት ይሕብሩ። ብራዚላዊት ክለብ ግረሚዮ ንናይ ቅድም ተጻዋታይ ቸልስን ኣርሰናልን ፉልሃምን ዝነበረ ብራዚላዊ ዊልያን ብነጻ መስርሕ ከም ዘፈረመቶ ብወግዒ ኣፍሊጣ። ካብ ውዕል ነጻ ተጻዋታይ ኮይኑ ዝጸንሐ ዊልያን ክሳብ ዝመጽእ ዓመት ብውዕል ሓደ ዓመት ምስ ናይ ሃገሩ ጋንታ ግሬሚዮ ክጻወት እዩ። ዊልያን ኣብ ናይ ጸወታ ግዜኡ ማልያታት ክለባት ኦሎምፒያኮስ፣ ኮሪንቲያንስ፣ ቸልሲ፣ ኣርሰናል፣ ኣንዚ ማካሽካላ፣ ሻክታር ዶነስክን ዝኣመሰላ ክለባት ተጻዊቱ ከም ዝነበረ ይፍለጥ። ብደረጃ ዓለም ዝደመቐ ተጻዋታይ ናታ ዝመስላ ሪያል ማድሪድ ንእንግሊዛዊ ወዲ 17 ዓመት ኣጥቃዓይ ሊቨርፑል ሪዮ ንጉምሃ ኣብ ታርጌታ የእትያቶ ምህላዋ ፍጃጀ ዝተባህለት ማዕከን ዜና ሓቢራ። ውዕሉ ንኽዛዘም ሓደ ዓመት ንዝተርፎ ተጻዋታይ የእሚና ንሓደ ዓመት ኣጸቢያ ኣባል መሳርዓ ናይ ምግባር ልዑል ተመክሮ ኣጥርያ ዘላ ማድሪድ ተገዳስነታ ኣብ ልዕሊ ንጎምሃ ክዓዘዝ ዝኸኣለ እቲ ኮተቴ ዝመጽእ ዓመት ውዕሉ ዘብቅዕ ምዃኑ ብምግንዛብ እያ። ኣብ ልዕሊ ንጉምሃ ንዝዝምብያ ክለባት ብቐረባ ትከታተል ዘላ ሊቨርፑል ድማ እቲ ኣጥቃዓይ ዝመጽእ ዓመት 18 ዓመቱ ምስ መልአ ዝፍርሞ ናይ ኣርባዕተ ዓመታት ኮንትራት ቀሪባትሉ ምህላዋ ይንገር እዩ። እቲ ቀንዲ ታርጌት ሊቨርፑል ኣብ ቀጻሊ ዓመት ንንጉምሃ ዝኣመሰለ ብርቂ ታለንት ዝወነነ ተጻዋታይ ምዕቃብ እዩ። ንጉምሃ ኣብ ካልኣይ ሰሙን ግጥማት ፕሪምየር ሊግ ኣብ ልዕሊ ኒውካስል ብዘቑጸራ ሸቶ ኣብ 133 ዓመት ታሪኽ ሊቨርፑል እቲ ብዕድመ ዝነኣሰ ኣመዝጋቢ ሸቶ ናይታ ጋንታ ክኸውን ዝበቕዐ ተጻዋታይ እዩ። ሞሓመድ ሳላሕ ኣብ ሓደ ኣጋጣሚ ንንጉምሃ ካብ ማሕበራዊ መራኸቢታት ክርሕቕን ሸቶኡ ድማ ምስ የዕሩኽቱን ስድራ ቤቱን ኮይኑ ከስተማቕሮም ምኽሪ ሓዘል ማዕዳ ወስ ኣቢሉሉ ምንባሩ ይፍለጥ። ኢጣልያዊት ክለብ ናፖሊ ኣብ ውዕል ሓድሽ ፈራሚኣ ዴንማርካዊ ኣጥቃዓይ ራስመስ ሆይላንድ ካብ 2027 ጀሚሩ ተግባራዊ ዝኸውን 85 ሚልዮን ኤሮ መፍረሲ ውዕል ለጢፋትሉ ምህላዋ ፋብሪዚዮ ሮማኖ ሓቢሩ። ራስመስ ሆይላንድ ኣብ ኣጋ ምዝዛም መስኮት ምስጋር ተጻወቲ ካብ ማንቸስተር ዩናይትድ ብልቓሕ ናብ ናፖሊ ዝገዓዘ ኮይኑ፣ ናፖሊ ዝቕጽል ዓመት ሱታፌኣ ኣብ መድረኽ ሻምፒዮንስ ሊግ ኤውሮጳ ውሑስ ምስ እትገብር ድማ ብግዴታ ኣብ ሰለስተ ዓመታት ናብ ካዝና ዩናይትድ ኣታዊ ዝኸውን 44 ሚልዮን ኤሮ ከፊላ ንሆይላንድ ቀዋሚ ንብረታ ክትገብሮ ዘኽእል ውዕል ከቲማ እያ። ራስመስ ሆይላንድ ናብቲ ኣብ ኣታላንታ እንከሎ ሃኒጽዎ ዝነበረ ቁመና ክምለሰላ እምነት ዘለዋ ናፖሊ ድማ ድሕሪ ክልተ ዓመታት ጀሚሩ ተግባራዊ ዝኸውን 85 ሚልዮን ኤሮ መልቀቂ ዋጋ ተሚናትሉ ምህላዋ እዩ ሮማኖ ወሲኹ ዝገልጽ። ካሜሩናዊ ብሪያን ምቡሞ ኣብ ቀዳመይቲ ወርሑ ብማልያ ዩናይትድ ምጽዋቱ ስዒቡ ብሉጽ ተጻዋታይ ናይታ ጋንታ ናይ ወርሒ ነሓሰ ኮይኑ ተሸሊሙ። ምቡሞ ኣብቲ ናይ ክለቦም ፕላትፎርም ብደገፍቲ ዝተዋህበ ድምጺ 55 ሚእታዊ ድምጺ ብምርካብ እዩ ን28 ሚእታዊ ድምጺ ዝረኸበ ሌኒ ዮሮን ን17 ሚእታዊ ድምጺ ዝረኸበ ማቲያስ ደሊኽትን በሊጹ ነዚ ሽልማት ክዓትር በቒዑ። ብዘይካዚ ብሪያን ምቡሞ ኣንጻር በርንለይ ዘቖጸራ ሸቶ እውን ዝበለጸት ሸቶ ናይ ዝሓለፈ ወርሒ ማንቸስተር ዩናይትድ ኮይና ተረቒሓ ኣላ። ባርሴሎና ንፖላንዳዊ ኣጥቃዓያ ሮበርት ሌቫንዶቭስኪ እዛ ናይ ውድድር ዓመት ናይ መወዳእትኡ ዓመቱ ኣብታ ጋንታ ምዃና ሓቢራቶ ክትብል ዲያሮ ኣስ ሓቢራ። ባርሴሎና ነቲ ዝመጽእ ዓመት ዘብቅዕ ውዕል ሌቫንዶቭስኪ ብሓደ ዓመት ናይ ምንውሑ ኣማራጺ ኣብ ኢዳ ነይርዋ እዩ። ይኹን ግን እዛ ጋንታ ነዚ ውዕል ተግባራዊ ከም ዘይትገብሮ ገሊጻትሉ ከም ዘላ እዩ ዲያሮ ኣስ ኣብ ዓምድታታ ኣስፊራ። እዚ ሓደ ካብቲ ናይ ነዊሕ እዋን ስትራተጂ ባርሴሎና ከም ዝኾነት ዝሓበረት እዛ ማዕከን ዜና፣ እታ ካታሎናዊት ጋንታ ተካኢ ሌቫንዶቭስኪ ኮይኑ ንመስመር መስመር መጥቃዕታ ዝመርሑላ ተጻወትቲ ኣብ ምጽናዕ ከም ዘላ ድማ ወሲኻ ገሊጻ። ሌቫንዶቭስኪ ዋላ እኳ 36 ዓመት ረጊጹ ይሃሉ፣ ጽልኡ ኣብታ ጋንታ ግን ጌና ኣብ ቦትኡ እዩ። እዚ ፖላንዳዊ ዝሓለፈ ዓመት ኣብ ኩሎም ውድድራት ክለቡ 40 ሸቶ ከመዝግብ ክኢሉ እዩ። ሌቫንዶቭስኪ ኣብ ዝሓለፉ 3 ዓመታት ብማልያ ባርሳ ኣብ ዘካየዶም 149 ግጥማት 101 ሸቶ ብስሙ ከቑጽር ዝኸኣለ ሓደ ካብቶም ዓለምና ዝረኣየቶም ብሉጻት ቁጽሪ 9 ኣጥቃዕቲ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።